ደሕምመኒ፣ ኩሉ ነብሰይ ሽሉ ፓራላይዝ ገብሩኒ። ሓይወ ድሕነ ምእንታን ሓድሽ ድቃሮ ኮርግሀ ነገራት ይብልኖ። ምእንታን ኩለቆማ ጸሎት ግበሩለይ። እግረይ ምዝጋ እደይ ግን ከብደው መንጨሎት ነገር ከደ ከዳ ዝዳ ዓዳ ኣምጽኻ ሪኢኻ ድኻ ገርገር ለኸላለመን ኸጨለ። እሺ፣ እኔ ሃመይ ትብለኻ ወዲ ማርገ፣ ሃመይ ኢኻ? ሃመይ ናኻ? ጥዕናኻ፣ ኩነታትካ ሃመይ ትብለኻ? ደሕና እየ፣ እግዚኣብሔር ይመስገን፣ ዓርክ፣ ደሕና እየ። እሺ፣ ሃመይ እዩ እስቲ ኩነታት፣ ስለ ናትካ ድጭነቕ ብዙሕ ሰብ እኖና። ናብ ወዲ ማርገ ድምፂ ድሰምዕ፣ ያው ሰብ ብጉማየ፣ ብጫታኻ፣ ብቀልኻ፣ ብተወኛ ቋንቋኻ ድሰምዐካ ድፈልጠካ ሰብና። እስቲ ድዚ ብፍላይ ዝወጀረተይ ሰብ ብዙሕ ሰብ ትጨንቑ እኖ ናትካ ድምፂ ክሰምዕ። እና እስቲ ሃመይ ኣብኡ ኣጋጥሙካ እኖ? ያው እቶም ኣጋጣሚ ግሽነት ከደ፣ ሰብ ክብሪ፣ ምስላ ክብርና ክብር ከደ፣ ኣና ብነጋኡ ትፈልጥኒ፣ ትዳሕመመኒ፣ ኩሉ ነብሰይ ሽሉ ፓራላይዝ ገብሩኒ። ያው ባህላዊ መድሓኒት ከደ፣ ነስኦም ምዃኑ ትፈልጡ። ንሓበሻ ገዛ ምዛዕላ ጥቕሚ ኳኒ ከለለ መጨረስ ጀምረ ከርከርና ሓዩልኒ። ኣድልዎ ኣፈይ ለጉመኒ፣ ኣድልዎ ኣዳጋ ኩሉ ነብሰ ምንቅስቃሴ ኣቤኖ። ፈተይተይ ኣድነቕተይ እማ ኣድነቕኩሞ ጸሎት ግበሩለይ። ጥዕና ሙሉእ ክኾን ጸሎት ይግበሩለይ። ኣምቶም ወኪል ኮነ እዋ። ኣይተሓመንዶ ክበሃላ ብጣዕሚ ግን ከቢድ ኩነታት ኣለኹ። ካብ ትጅምር እንደይ መዓልቲ ገብርኻ ማለት ካብ ትሓምም እንደይ መዓልቲ ገብርኻ? በቃ ዕለት 30 ጀምርኒ 29 ኮረ መገሻ ከደ። 30 ብር ጀመረ ንሽ ከዓ ከዝና ክልተ ሰሙን ገብር ኣለኹ። እማ ሕዚ ሃመይ ይመስል ለውጢ እንእዎ ዶ ንእሽተይ? ዝሮ ዝሮ መጀመርያ ኳዕ ተረፍኻ፣ ካብዚ ሕማም እዚ ኳዕ ተረፍኻና፣ ኸዚ ድሃመይ ኩነታት ንኣኻ ዳምሕያሽ ዶ ንኣኻ ንእሽተይ ለውጢ እንእዎ ዶ? ንእሽተይ ናብ ባህላዊ ብተዓጠንኹ እቲ መንጨት ለይ ምዝጋ እደይ ዋ ምዝጋ እግረይ ምንቅስቃስ ንእሽተይ ሃለዋት ያርእዮን ኣለዋ። ግን ሓያል መንጨለት ጀምሮ ኮናኹ ብጣዕሚ ካብ ድሓናሸኽ ካብ ደ ፍንጨ ኣፈለ ደም ላወፀ ንፀንሐ ዝና ኣፈለ ደም ድሕና ናብ ፍንጨ ድሕና ነው። ግን በቃ ልስጉር ያብለን ፓራላይዝ ገብረሉ። ዳሚ እቶም ምውጋዕ ውላደ ኸመኖ ፎቶ ትብልና ወፀሎት ገብርሎ የደል ዳም ካልእ ነገር ሰብ ከጨናንቕ ኣይደሊ። ጨለ ምንም ፀገም ኣበል። ያው ሰብ ብዙሕ ሰብ ናትኻ ኩነታት ስለ ዳጨነቐው እና ሃመይ ድይንቲ ኣካላትካ ኣብ ርእስኻ ደው፣ ዝኳ ቀይሕ ግዛዕ ከምዚ ውቃዕ መስል እዚ ብትርላኻዮ ዘውትር ሃመይ ርእስኻ ደው ዳይንትኻ ሕማምካ ወና ዳእይዎ ሃመይ ዳብለካ ኣሎ? ርእሰ ሽሉ ግልበጠን ዞረኒ በቃ ኩሉ ነብሰ ርእሰ ሌላ ትገልበጥ ሽሉ ዞረና ካብ ነብሰ ፓራላይዝ ገብረና ምሌናት ኣምሌ ስገአ ማለት እዩ። ኣየንቀሳቕስ ይብለካ ኣሎ ኣካላትካ ማለት እዩ። እዋ ብግዲ ሽንተት እንትን ንብለኹ ሓደ ሻዕ ይወድቕ፣ ሓደ ሻዕ ጠው ይመጽእ። ብጣዕሚ ከቢድ ናኹ ከቢድ ኩነታት። ጨለ ዝሮ ዝሮ፣ ሞሉ ይምሓርካ ዝጋር። ኣሜን። ኸዚ መድሓኒት ወድኻ ዳኻ ሕዚ፣ ሃመይ ለውጢ እንእዎ ማለት ካብዚ ድፀናሕካዮ ካብ ናይ መጀመርያ ድሓመመካ፣ ንእሽተይ ለውጢ እንእዎ ዶ ሕዚ? እዚ ዋላ ባህላዊ ግዛዕ መድሓኒት ትወስድ ኣለኻዮ? ምዝጋ እደ ንእሽተይ ምንቅስቃስ ናተይ ምዃና ግዛዕ እፈልጥ ኣለኹ። እደ ምዝጋ እግረይ ምዝጋ እደ ግን ከብደው መንጨሎት ነገር ከደ ከዳ ዝዳ ዓዳ ኣምጽኻ ሪኢኻ ድኻ ገርገር ለኸላለመን ኸጨለ ከቢድ ኩነታት ወድና ኸ ጸሎት ይግበሩለይ መሓዝ ተዳድኹ መላእ ትግራይ እናብላ ጸሎት ዓብዪ። ብሓደ ሻዕ ድኡ ሕሙካ እንኦ ካዚ መገሻ ጸንሐ ይብልካናና ካዚ መገሻ ተኣትላ ብሓደ ሻዕ ድኻ ዝብሉካ ናገደድካ ኸዱ? ዋ፣ ናገደደን እንዳማ ግን ካብ ነጋ በቃ ሕዝል ውልኒ ኣይበልዕ ኣይሰተልፍን ብለርኹ። ካዚ መረብ ላትፈለጠ ብድኻ ደማ በቃ ሓሳስ ጎርኒ። እዋ፣ ኣካላትካ ያቀሳቅስ ይብለካ ኣሎ ማለት እዩ። በቃ ዋላ ሽንቲ ማይ ኢለ ኣለኻ ዝኮዓፅበኒ ኣሎ። ኣካላት ኢለ በቃ ፓራላይዝ እዩ። ዋይ፣ እና ሃመይ ትገብር ኣለኻ እማ ሕዚ? ያው ህንደይ መዓልቲ ገብርካና ክረባኒ ካብ ክልተ፣ እወ፣ ክልተ ሰሙን ገብርካና ኸ? ያው ካብ ባህላዊ ሕክምና መንጨሎት ልሕፀብ ኣለኻ ማለት እዩ። እዋ፣ ኣምፅኦም ኣለና ዮሃንስ ብጣዕሚ ከብድኒ ኣያሩ፣ ኸዚ ግን ኸደ ነገ ክገሽኡ ኣለኹ። ኸደ እቲ መንጨሎት ገርገር ላልካ ምሕፃብ ብጨለ። በዚ ዝቕለድ ህይወት ኣይኮነ፣ ብጣዕሚ ከብድ። ዓለም ሓደ ይቐረኒ። እና እቶ ኸዚ ወዲ ማርገ ያው ዝሮ ዝሮ ድሕማም ድሓ ዋኻድናኻ እና ማለት ብፍሉይ ድኸበደካ ነገር ነው ዶ? ድፅግመካ ግዛዕ ነገር ኣሎ? ኣይ፣ ጸሎት ምግባር ኣትላሊ ብፍሉይ ከርና በኸይ ኸይዳ ብል ጸገም ኣይብለይ። ከርና እንዳሓንቁኒ ዓበይቲ ዓርክተን ያውኒ ተለይኮነ እቲ ወጀራት ናተ ተባሃለ ሰብ ናተ ተባሃለ ፈታዊ ዝገብሮ እንዳሓሉ ጽቡቕ። ካልእ ነገር ግን ሰብ ከቸግር ኣይደሊ። የበና እንትን ውፅእ ዝበለ ጸሎት ዕድል ዶ፣ ጸሎት መሓዛ ሰብ ከቸግር ኣይደሊ። ባዕለ ወፀ እንዳተመንጨሎት ግን ባዕለ ናይ ከለኹ ምቕናይ ራድዮ ዳሚ ሰብ ከቸግር ኣይደሊ። ተገብሩ ሰብ ተገብሩ። ዋይ ጨለ፣ ዳሕና ዝሮ ዝሮ ያው ፎታው ዳበለ ንስኻ ደይ ፎታ ኣይለይ፣ ናትኻ ጉማየ ደይ ፎቶ ኣይለይ፣ ናትኻ ደይ ሰማዕ ኣይለይና፣ ያው ንኩሉ ፎታውኻ ንስኻ ድፎቶ ኣይለይ፣ ያው ክሕግዝ ዝደሊ ሰብለ ያው ብዚ ናቕምጦ ብዚ ና ንግድ ባንክ ኣካውንት እዚ ክሕግዝ ይኽእሉ። ዝሮ ዝሮ ሃይለ ካዚ ዝጸንሖ ና ያው ና ጥዕና ኩነታት ኣጋጥምዎ ዝጸንሐ ዳሕና ኖ ዝጋህር መስገን ዳሕና ኩነታት ወድኖ። እና ተስፋ ይገብር ካሱለ ና ባህላዊ ሕክምናና ና መንጨሎት ወስድሎ ያው ክድሕንኡ፣ መጠረሻ ክድሕንኡ ያው ምስሕና ሃምዚ ጉማየ ዳልመድና ጉማየ ሃብለና እና መጠረሻ ድዞም ድፈትውኻ ድዞም ናትኻ ድምፂ ድፋቑዑ ሰባት ያው ተትብሎም እስኪ ያው ሳቶም ለተስፋ ስለ ድጎ ምንተ ክገብሩ መልእኽቲ ነካ። ፈተውተይ ኣድነቕተይ መላእ ህዝቢ ትግራይ ሓይወ ድሕነ ምእንታን ሓድሽ ድቐረብ ኾርግሀ ነገራተይ ድብል ኖ ምእንታን ክለቆማ ጸሎት ግበሩለይ፣ ጸሎት ግበሩለይ። እና እግዚኣብሔር ሕማም እኳ ቀልልኡ ባዕልዋ ሃምዚ ብግብርቶ ብጣዕሚ ከብድ መሕዘኒ ምብኸዩ። ብጣዕሚ እየ ድናድድ፣ ብጣዕሚ እየ ካልእ ካልእ ትካዘ እየ ድትክዝ። ጸሎት ግበሩለይ። እንዳሰማዕቲ ህዝቢ ትግራይ ድቐረብ ኾና ሓድሽ ደርፊ ምእንታን ክለቀቅ ካብ ሞት ይምሓር ክብልኩም ጸልዩለይ። ደኣም ካልእ ተክብል ብፍሉይ መልክዕ እቲ መተዓብይቲ ወጀረቶ ጸሎት ግበሩለይ ኣናተ ክብል ካልእ። ጨለ፣ ያው ብሓድስ ሙዚቃ ንገነ ማለቱ ያው ዝጋር ሙሉእኩም ይሕረካው። ብሓድስ ደርፊ ብጉማየ ናግኔካ ማለት ወዲ መርገ እና ይዘኻ ዝጋር ሙሉእ ይምሓርካ። ኣሜን፣ ኣሜን። ዝዓርከ ጸሎትካ ትማ ይፈለየኒ። ኣሜን። ኣለ፣ ሽኒ። ኣለየ፣ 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 ኣብ ሸፋት ረገጽ ክንወሰን የለወል ወያርከ፣ ኣለየ፣ ኣየ። ግልግል ገብረስላሴ ስብሓት፣ ግልግል ዛሕስክረስ፣ ግልግል ከላርኖስ፣ ግልግል ገረም ሓዲ፣ ግልግል ባራክ ስሙር፣ ግልግል ሃይለ ሜራ ሕዳግ፣ ግልግል ኣፈ ገብረ ኪዳን፣ ግልግል ደሞ ዘበሬ፣ ራያ ግልግል ደስታ ጎመራ፣ ግልግል ሽፋሮ በርሄ፣ ግልግል ተካ ኣስሬ፣ ግልግል ጥጋቡ ካሳ፣ ግልግል ፈናን ነብርሃ፣ ግልግል ኣስጎዶም ሓንጋዲ፣ እምቢ ገራ፣ ዓርኪ ብርሃ እዩ። ኣይዛቐጣ! ግልግል ኣባይ ሓጎስ፣ ግልግል ሃይለ መልኣኩ።